عزو سلامتنا تقبلوا فنوانات كاتاتلو خبرات تعزبتنا نلوم سولوس شوعة ميازيا كلتشن عيسان شدشن استدالوا حدي زيناتات حيزولكم قريبا له مكتالكم بخبر عدم فلما كانت تاتو قدامي مينستر أبا أحمد نتصبصبات غزياو محدار تግራይ ገምጊሞ ሶማልን ሱዳንን ዲፕሎማሲያዊ ስምምዕ ምሕረት ቪዛ ፈሪመን ትራምፕ ንኢራን ኣብ ሓደ ለይቲ ክንድምስሳ ኢና ክብል ገሊጹ ውድብ ሕቡራት ሃገራት ኣብ ውሳነ መጻብኦ ሄርሙዝ ድምፂ ክህብዩ ኢራን ንሕቶ ኣሜሪካ ን45 መዓልታት ተኽሱ ደው ናይ ምባል ምላሽ ሂባ ላዕለዋይ መራሒ ኢራን ሞርተባይ ካሚነ ኣብ ከተማ ቆዱስ ኣብ ኣሰካፊ ኩነታት ይርከብ እዝን ካልእን ብዝርዝር ሒዘልኩም ከቐርቤ እትከታተሉኒ ብኽብሪ ዕድም ቀዳማይ ሚኒስተር አብ አሕመድ ንጸብጸባት ስራሓት ግዚያዊ ምሕዳር ትግራይ ገምጊሞ ለተና ጀነራል ታደሰ ወረደ ብሰንበት ናብ አዲስ አበባ መኻዱ ዝፍለጥ ኮይኑ ንሱ ንመመላእታ ሓደ ዓመት ንትግራይ ብግዚያውነት ክመራሕ ከም ዝጸንሐ ዝዝከር እዩ ዶክተር አብ አሕመድ ዝምራሕ መንግስቲ ፌደራል ንለተና ጀነራል ታደሰ ወረደ ኣብ ስልጣኑ ከጽንሖ ድዩ ወይ ከኣልዮ ብዙሓት ሕቶታት እኳ እንትኾኑ ገለ ተንተንቲ ፖለቲካ ግን ክትጸንሕ ዝብል ግምታት ኣብ ምሃብ ይርከቡ ውድብ ሕወሓትን ህግደፍን ንዳግማይ ምሻም ለተና ጀነራል ታደሰ ወረደ ሓንጎፋ ኢሎም ይቕበልዎ ዶ ወይስ ኣይቅበልዎን ዝብል እውን ካልእ ሕቶ ኮይኑሎ እዚ ከምዚ ኢሉ እንከሎ ኢትዮጵያ ኣብ ማእከላይ ምብራቕ ኣብ መንጎ እስራኤልን ኣሜሪካን ኢራን ዝካየድ ዘሎ ኩናት ደው ክብል ትፅውዕ ኢትዮጵያ ሓንቲ ካብተን በዚ 6 ሰሙናት ተገይሩ ዘሎ ኩናት ማእከላይ ምብራቕ ምሕር እተሃስያ ሃገራት እያ ምዕጻብ መጻብ ሄርሙዝ ዝጠንቁ ኣብቲ ሃገር ከቢድ ሕፅረት ነዳዲ ኣስዒቡ ይርከብ ኢትዮጵያ ብመንገዲ ቀዳማይ ሚኒስተር አብ አሕመድ ኣቢላ ንመጥቃዕቲ ኢራን ኣብ ልዕሊ ሃገራት ወሽመጥ ዝኾነነት እያ ኢትዮጵያ ብመንገዲ ምክትል ፕሬዚደንት ባይቶ ሰብኣዊ መሰላት ውድብ ሕቡራት ሃገራት ገይራ ድማ ተኽሱ ደው ክብል ፀዊዓላ ወሃቢ ቃል ሚኒስትር ጉዳያት ወፃኢ ኣምባሳደር ነቢያት ጌታቸው ኒዛ ኣብ ዝሃበቱ መግለፂ ኣብ ማእከላይ ምብራቕ ዘሎ ወጥሪ ኣብ መጓዓዝያ ኣየርን ምንቅስቓስ መረኸብን ከምኡውን ኣብ ቁጠባውን ማሕበራውን ጉዳያት ቀጥታዊ ጽልዋ ይሕድር ከም ዘሎ ገሊጻ ሶማልያን ሱዳንን ዲፕሎማሲያዊ ስምምዕ ምሕረት ቪዛ ፈሪመን ሶማልያን ሱዳንን ክልቲኣዊ ዝምድና ንምጥንካርን ወግዓዊ ርክባት ንምጥጣሕን ብምዕላም ንወነንቲ ዲፕሎማሲያዊ ፓስፖርት ካብ ቪዛ ናፃ ናይ ምግባር ስምምዕ ከም ዝፈርማ መርበብ ሓበሬታ ሆራን ኦንላይን ዝዘርግሑ ጸብጸባት ኣመልኪቱ እቲ ብ2 ሚያዝያ 2026 ኣብ ዝተኻየደ ካልኣይ ኣኼባ ፖለቲካዊ ኣማኻሪ ኮሚቴ ሶማልያን ሱዳን ዝተበጽሐ ስምምዕ ብቀዋሚ ወኪል ሚኒስትር ጉዳያት ወፃን ኣህጉራዊ ምትሕባር ሶማልያ ሓምዛ ኣዳን ሓደውን ዋና ጸሓፊ ሚኒስትር ጉዳያት ወፃኢ ሱዳን ኣምባሳደር ሙዓሚያ ዑስማን ካሊድን ዝተመርሐ እዩ እቲ ስምምዕ ዲፕሎማስያታት ብዘይቢዛ ክጓዓዙ ዘኽእሎም ኮይኑ ወግዓዊ ምብጻሕ ዝቐለለ ክኸውን ዝገብር እዩ ክልቲኦም ወገናት ኣብ ፖለቲካውን ቁጠባውን ትምህርቲ ዓውድታትን ምትሕባር ንምስፋሕ ኣብ ዞባዊ ጉዳያት ምውሃድን ንምምሕያሽ እውን ተሰማሚዖም እዮም ሶማልያ ንሰላም ምርግጋእን ግዝያዊ ሓድነት ሱዳን ዘለዋ ደገፍ ደጊማ ኣረጋጊጻ ፕሬዚደንት ኣሜሪካ ዶናልድ ትራምፕ ኢራን መጻብኦ ሄርሙዝ ንምኽፋት ዘቐመጦ ናይ ግዜ ገደብ ክትሰማማዕ እንተዘይክኢላ ብሓንቲ ለይቲ ክንድምሳ ኢና ክብል ኣጠንቂቑ እቲ ትራምፕ ቅቡል ዝብሎ ስምምዕ ዘይተገደበ ምትሕልላፍ ፀዓት ብወሽመጥ ዓረብ ዘጠቓልል እዩ ትራምፕ ኣብ ዋይት ሃውስ ዝሃቦ መግለፂ ርትዓውያንን ዝበሎም መራሕቲ ኢራን ኣብ ጽቡቕ ድሌት ይዘራረቡ ከም ዘለዉ ከም ዝኣምን እኳ እንተተዛረበ ውፅኢቱ ግን ርግፀኛ ከም ዘይኮነ ገሊጹ ኢራን ነቲ ግዝያዊ ተኽሲ ደው ምባል ዝብል እማመታት ብምንጻግ ኣብ ክንድኡ እቲ ግጭት ንሓዋር ደው ክብልን እገዳ ክላዕልን ፀዊዓ ትራምፕ ኣብ ጎኒ ኣብ ወንበር ጠቕላላ ሓላፊ ስታፍ ጀነራል ዳን ኬይን ሓላፊ ምክልኻል ፔት ሄግስን ኮይኑ ዝሃቦ ጋዜጣዊ መግለፂ ሓይልታት ኣሜሪካ ንክልተ ኣበርቲ ናይታ ኣብ ደቡባዊ ኢራቅ ዝወደቐት ነፋሪት ውግእ ኤፍ-15 ብዓወት ድሕሪ ምምድሓኖም ድሕሪ ሒደት መዓልታት እዩ ዝበዝሐ ክፋል መደረታት ትራምፕ ነቲ ጀግንነታዊ ክብል ዝገለጾ ስርሒት ምድሓን ፓይለት ነታ ነፋሪት ዘመጉስን ክኸውን ከሎ መጻብኦ ሄርሙዝ ከሳብቲ ናይ ሰሉስ ናይ መወዳእታ ግዜ እንተዘይተኸፊቱ ግን ኣሜሪካ ኣብ ልዕሊ ተቕርፂ ፀዓትን መጓዓዝያን ኢራን መጥቃዕቲ ክትፍጽም ከም እትኽእል ዝሃቦ መጠንቀቕታ ደጊሞ ንብምልእቲ ተሃገር ኣብ ሓደ ለይቲ ክድምስስ ትኽእል እያ እታ ለይቲ ድማ ጽባሕ ምሸት ክትከውን ትኽእል እያ ክብል ብሶኒ ገሊጹ እቲ ናይ መወዳእታ ግዜ ምስ ሓለፈ ኢራን ናብ ዘመነ እምኒ ክትምለስ እያ ክብል እውን ትራምፕ ወሲኹ ገሊጹ ነይሩ እዩ ድልድል ኣይክህለዎምን እዩ መመንጨዊ ሓይሊ ኤሌክትሪክ እውን ኣይክህለዎምን እዩ ዝበለ ትራምፕ ኢራን ኣቐዲማ ንጠለባት ኣሜሪካ እኳ እንተነፀገቶ ትራምፕ ግን ብሰንኪ መጥቃዕቲ ኣሜሪካን እስራኤልን ዝተፈላለዩ መራሕቲ ተሃገር ምቕታሎም ኢራን ኣብ ጽቡቕ ድሌት ትዘራረብ ከም ዘላ ትስፉ ምዃኑ ገሊጹ ኣብ ዝኾነ ይኹን ዘተ ብዘይቂ ኣቐዲሙ ዝግበር ምቁራጽ ተኽሲ ትርጉም ዘለዎ ምዕባለ ክብጻሕ ተኽእሎ ከም ዘይብሉን ሓደ ምስቲ ዝግበር ዘሎ ዝርርብ ቅርበት ዘለዎም በዓል ስልጣን እቲ ዞባ ገሊጹ እቲ ብምኽንያት ተሃዋስነት እቲ ጉዳይ ስሙ ክዕቀብ ዝተሓተተ በዓል ስልጣን
ምቁራጽ ርክባት ኣብ ዘለወሉ ካብን ናብን ሰበስልጣን ኢራን መልእኽቲ ብቁልጡፍ ንምብጻሕ ኣጸጋሚ ስለ ዝኾነ እቲ ዝርብ ዝተሓላለኸ ምዃኑ ገሊጹ። ንኢራን መልእኽቲ ንምትሕልላፍ ኣብ ውሽጢ ቅቡል ዝኾነ ግዜ ምላሽ መሃብ ንምርካብ ኣይከኣልን ይብል እቲ በዓል ስልጣን። ዝወሃበሉ ማእከላይ ገምጋም ግዜ ሓደ መዓልቲ ወይ መዓልትን ገለን ኮይኑ ኣሎ። ተወሳኺ ፓኪስታን፣ ቱርክ፣ ግብፂ ኣብዚ ሽምግልና ዝፅንበራ ዘለዋ ሃገራት እየን። ትራምፕ መጻኢ መደባት ምምሕዳሩ ብዝምልከት ብዙሕ ዝርዝራት ከይሃበ እቲ ዝበለጠ ውጥን ምዃኑ ጥራሕ ገሊጹ። እቲ ኣብ ትሕቲ ቅርጺ ኢራን ኮነ ኢልካ ብቐጻሊ ዝፍጸም መጥቃዕትታት ገበን ኩናት ክኸውን ከም ዝኽእል ክኢላታት ሕጊ የጠንቅቑ ኣለዉ። ንሓደ መንግስቲ ናብ መኣዲ ዘተ ንምስግዳድ ኮነ ኢልካ ንኹሉ መመንጨዊ ሓይሊ ኤሌክትሪክ ንምድምሳስ ኣብ ልዕሊ ሲቪላዊ ህዝቢ ምፍራሕ ዝግበር ኩሉ ተግባራት ፍጹም ዘይሕጋውን እዮም ክትብል ኣብ ዘመነ ኦባማ ኣማኻሪት ሕጊ ባይቶ ሃገራዊ ድሕነት ነበር ቴስ ብሪጅማን ንሲቢኤስ ገሊጻ። ኣቐዲሙ ትራምፕ ብዛዕባ እዚ ከም ዘጭንቕ ገሊጹ ነይሩ። ኣብቲ ጋዜጣዊ ዋዕላ ድማ ዋላ እኳ መንግስቲ ኢራን ንምውዳቕ ዕላምኡ እንተዘይኮነ ህዝቢ ኢራን ናጽነት ንክህልዎ ክሳቐ ፍቃደኛ ክሳብ ዝኾነ ክብል ኣረጋጊጹ። እቲ ፕረዚደንት ብተወሳኺ እተን ኣብዚ ኩናት ኣሜሪካ ክሕግዙ ኣይከኣላን ዝበላ መሓዙት ዓባይ ብሪጣንያን ኔቶን ደቡብ ኮርያን ሓዊሱ ነቐፌታ እንደገና ኣቕሪቡ። እዚ ኣብ ልዕሊ ኔቶ ፈጺሙ ዘይጠፍእ ኣሰሪ ብምባል ዓባይ ብሪጣንያ ንኣሜሪካ ኣይተድልያን ክብል ሓቢሩ። ሓይልታት ኣሜሪካ እዚ ኩናት ካብ ዝጅምር ኣብ መላእ ኢራን ልዕሊ 13,000 መጥቃዕቲ ከም ዘካይዱ ካብ ማእከላይ እዚ ሰራዊት ኣሜሪካ ትማልሶኑ ዝወፀ ሓድሽ ሓበሬታ የመልክት። ውድብ ሕቡራት ሃገራት ኣብ ውሳነ መጻብኦ ሄርሙዝ ድምፂ ክህብ እዩ። ባይቶ ጸጥታ ሕቡራት ሃገራት ኣብቲ ኣቐዲሙ ዝቐረበ እማመታት ዘጋጠሞ ተቃውሞ ብምግምጋም ኣብ መጻብኦ ሄርሙዝ ንዝካየድ ንግዳዊ ምንቅስቓስ መራኸብ ንምሕላውን ዝዓለመ ዝተወሰነ ውሳነታት ድምፂ ሎሚ 7 ሚያዝያ 2026 ክህብ ትፅቢት ከም ዝግበር ኣህጉራዊ ማዕከናት ዜና ሮይተርስ ሓቢሩ። ዘእማመ ነቲ ቻይና እቲ መጻብኦ ብናይ ሓይሊ ስጉምቲ ዘይኮነስ ኣብ መንጎ ሃገራት ምክልኻላዊ ምውሃድ ምፍጣር ክኸፈት ከም ዘለዎ ብምግላጽ ዘስማዕቶ ተቃውሞ ስዒቡ ዝተማሓየሸ ኮይኑ ውዑስ ጉዕዞ ንምርጋጽ ንግዳዊ መራኸብ ብዓጀባ ክንቀሳቐሳ ዝጽውዕ እዩ። ስጉምቲ እዚ ዝውሰድ ዘሎ እቲ ኣብ መንጎ ኣሜሪካን እስራኤልን ኢራን ዝተወልዐ ግጭት ኣብቲ ኣገዳሲ መስመር ነዳዲ ንምንቅስቓስ መራኸቢ ዘርግን ዓለማዊ ዋጋ ነዳዲ ክውስኽ ብምግባር ቀለውላ ወይ ስዕብ ብምህላው እዩ። ነዚ ኣጋጣሚ ዘሎ ቡድሆታት ንምፍታሕ ምዃኑ ይግለጽ። ዲፕሎማስያኛታት እቲ ተማሓየሸ ውሳነ ክጸድቕ ልዑል ትፅቢት ከም ዝገብሩ ይገልጹ። ተኾነ እተን 5 ቀወምቲ ኣባላት ባይቶ ጸጥታ ማለት ብሪጣንያ፣ ፈረንሳ፣ ቻይና፣ ሩስያን ኣሜሪካን ዝህብኦ ድምፂ ንክጸድቕ ዘይክጸድቕን ወሳኒ ምዃኑ ይሕበር። ኢራን እቲ ግጭት ብዘላቅነት ደው ክብል ከም እትደሊ ገሊጻላ። ሚኒስትር ጉዳያት ወጻኢ ቻይና ዋን ዩን እውን ሃገሩ ኩነታት ማእከላይ ምብራቕ ንምብዳህ ጻዕርታት ክትገብር ደውልቱ ምዃና ኣረጋጊጹሎ። ፕሬዚደንት ኣሜሪካ ዶናልድ ትራምፕ ድማ ኢራን ኣብ ስምዕ እንተዘይበፂሓ ስዒቡ ንዝመጽእ ጉድኣት ሓደገኛ ክኸውን ከም ዝኽእል ኣጠንቂቕሎ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ትማሊ ሰንበት ብቴሌፎን ንፕሬዚደንት ዶናልድ ትራምፕ ንጹር መልእኽቲ ኣመሓላሊፉ። ምስ ኢራን ዝኾነ ይኹን ተኽስዶ ምባል ኣብዚ ሕጂ እዋን ኣየድልን ክብል ገሊጹሉ። ሓደ እስራኤላዊ በዓል ስልጣን ኔታንያሁ ዋላ ትራምፕ ንሓደ ዝወደቐ ኣሜሪካዊ ፓይለት F-15 ብድፍረት ምድሓኑ እንኳ ሓጎሰካ ኣብ ዝበሎ ነዚ ውግእ ቅልጡፍ ደው ከብሎ ከቢድ ስክፍታታት ከም ዝስምዖ ኣረጋጊጹ። ኔታንያሁ ዕርቂ ዝከኣል ኢራን ሙሉእ ምስተዓንዩ ነብሲ ወከፍ ኦውስን ናይቲ ዝተሃብተመ ዕቁር ዩናኒየም ኣረይ ከቢባ ንኹሉ መጻኢ ምህብታም ንሓዋሩ ክትምሕል ምስ እትኽእል እዩ ይብል። እዚ ተሪር መለዋጥ ሙላታት ኢራን ብመንገዲ መንጎኛታት ኣቢሉ ማክሲማሊት ዝበሃል 10 ነጥብታት ዝሓዘ ውጥን ሰላም ብምላስ መልሲ ኣብ ዝሃብሉ ዘለዎ እዋን እዩ። ቴህራን እቲ ግጭት ብቐዳምነት ክውዳእ ሙሉእ እገዳታት ክፍታሕን ካልእ ሕድገታት ዝዓነወ ዳግማይ ምህናፅ ዝጽግንን እቲ ስርዓት ዳግማይ ንኽጥርነፍ ዝሕግዝ ዝርዝር ድሌታት ዝበጽሕ ዕድገታት ትደሊ። ትራምፕ ንዝሃቦ መልሲ ኣገዳሲ ግን ከኣ ፍጹም ጽቡቕ ኣይኮነን ክብል ገሊጽዎ። እቲ ናይ ሎሚ ሰሉስ ናይ መወዳእታ ግዜ ንመጻብኦ ሄርሙዝ ዳግማይ ንኽፋት ወይ ድማ ኣብ ትሕቲ ቅርጺ ኢራን ሰፊሕ ሓድሽ መጥቃዕታት ከካይድ ምዃኑ እዩ። ኣብ ሳዑዲ ዓረብ ዝርከብ ግዙፉን ትካል ሳቢክ መጥቃዕቲ ተፈጺሞ ኣብ ማእከላይ ምብራቕ ዝዓበየን ኣብ ዓለም ብፍርያት ረብዓይ ዝዓበየ ሳዑዲ ባዚክ ኢንዱስትሪ ኮርፖሬሽን ዕላማ መጥቃዕቲ ምዃኑ ተገሊጹ። ኣብ ልዕሊ እዚ ድማ ዱፓትን ፓስፍን ሲኖፓክን ኣብ ጽላት ፔትሮኬሚካል ዓለም ዝኾነ ዓብ ትካል ዝተፈጸመ መጥቃዕቲ ኣብ ዓለማዊ ዕዳጋታት ጸዓት ኬሚካል ውዑይ ኣርእስቲ ኮይኑሎ። ዕላማ ናይቲ መጥቃዕቲ ስዑዳዊ ትካል ፔትሮኬሚካል ሳቢክ ኩነታት እቲ ትካል ኣብ ማእከላይ ምብራቕ ቀዳማይ ኣብ ዓለም ድማ ረባዓይ እዩ። እቲ መጥቃዕቲ ኣብ ዋሕዚ ንግድን ቀረብ ፍርያትን ፔትሮኬሚካል ዓለም ዓብይ ጽልዋ ክህልዎ ትጽቢት ይግበረሉ።
إيران نحطو أمريكا نا 45 معاتي تخصو دو مبال ملاشيبا إيران بباكستان أبيلا نا 45 معاتا زتصنح تخصو دو مبال زغربتو أمامة ملاش كم زغربت إنا تسبسيبو كم ملس نايز دما إيران نحطو أمريكا جزياو تخصو دو مبال بمنساق ناي جزار رساق المخونت بزرزر أغريبا بز مسرت أب ليبانون غازان حاويسو أب كل جنبارات ما أكلاي مبرع تتصابوتات نحوارو دو مبالن نزو حسنت مهابن كلهم ما بوش متفارز ركبوا وتهدروا مدبرات أمريكا فرسو كلهم علوهم متصابو هرموز أب تحت قطر إيران كم زلهم بمجنزب إيران كفليت متحلال في كتأكبن زخل حدش دنبي مقعزاق تكبر يقبا كله قبل إيران زنبر قطبا وأجدات كل على يقبا إيران بمسرت NPT شارترات حبرات هاجراتن بالسلامة منجدي يورانيم ناي مهبتا مسلا أفلوت أخو هوا يقبا أب أوام كنا زجات أما قطباوي عنوت كحساق خفل اللو زبلت حسوتات زلوي لعلوي مرحي إسلاموي إيران موتاباي كامينة أب كتما قدس أزيو أسكا فخناتات نايت عنا خمزلون نتهاجر كمرح كم زي كألن زتايمس نحدا منش يتصابات بمتكاس حبيرا بمسرة سلاح أمريكان إسرائيل نابيلو نام مشارخ تهاجرات وشمت عرب استلاخه مستيراوي دبلوماساوي صحف كم زحبرو موتاباي كامينة أب كتما قدس أب أزيو خبيت كناتات عنا تسأجمن كم زلون أب زخونة مسرح وسان منجست إيران كساتف كم زي كألن يقلات موتاباي كامينة دحتي بعسان شو متلكاتي استفدت أما نايم جمريا متقعت إسرائيل موصالو صعبو نهالواتو بقلت زحبر تسابسابات نفلا ما أوانيو زرقح زلو أب قدما يزور متقعت نفرت إسرائيل زتقت ولاديو لعلواي مرحى إسلاموي الثورة إيران نبر آيات الله علي كامينة أب كتما قوم مدلواس نسعى الزغر نمكياد يكايد كم زلون تماساسال السند يحبر فلسطين دحر متقعت معرباو قماقم بحري قبل علي سفارو إسرائيل أجدا خبر تمعتينا مينستر قدات وصاي فلسطين قبل علي سفارو إسرائيل هوتوت أهجراو أجدا خبر تصويعو اتتمال سوني أبزوت أو مجلسي نتأقدمو أب عدتات اللبان الشرقيان قسران استفدت أما بسفارو تفتيمو زبلو قبرش براو متقعتي كونينو بعثتات زقوت رقبة إسرائيل أبتن كلتا عدتات أب استفدتهم متقعتي أبايتم مكان بحاو خمزك أطلون بسنكت متقعتي عسرتا فلسطينيان كم زقصلو سبسبات أنادالو ايجنسي عملكتو أتي مينستر التكبر بسبب سلطان إسرائيل زمرح استودبن تدقاقامي جبنات مخانو بمتكاس أبلعلي فلسطينيان رعدي بمفتر كان مريتهم بمسقوق سفاراتات نمسفح زقبر زلو أسقدادي هواهو مخانو قاليسو مينستر قدات وصاي فلسطين محبر السبع عالم أبلعلي سرعة سفرة أجدا مقبارن قجلات السفارو كم قبرش براوي ودبات مزرزارن حاويسو تاريس سقوم تخوصد التعساسيبو إذا تساوي عز غرب زلو كينات كازا أول حتى كم تخلتشن إسان سلستان كابز الجمر ندهار أما عرباو قماقم بحري عامت إنه وسخة أبزخو دول زل أوانيو أقرأ بيت فردي أبكتشن إسان ربعتن أبزهابو ريتو مجزات إسياز زحقاو مخانو بمؤواج سفراتات كالليت أو عمبارو يذكر صبصبات كم زحبرو زلو انتخوينو هاجر نقص سنة السعود عرب نتقنكم مس هاجر بحرين زرقبا إسان 5 كيلومتر زنوحاتو كينغ هوفان هوزوين استباهلو زصوع عابي دلدل زمناو ترقا كم زعات اوتو أفليت الله إذا حدا كم حموس متن سراو الدمن زخونة عبي متعلفي مسمر ترقا كلتين هاجرات مولو معصاو علاو انتخوينو أما أكلين برا إنه وسخ زغي زلو وطري قولوا لو نابزي مرقا نابزل على ترزو خبصحو خمز خقل درو تساقي الله كساب حجي وقعوكا تزيكونا هاجري بحرين أما أكلين برا أب حوس دسيت وشمت عرب تدوكينا زلا نيشتو دسيت كوينا كاب سعود عرب نشنا مبرا كاب هاجر قطر دما نسمين أوسنا سن بحر فارس اتركب بنداد انجازن اتازهاب تمت هاجريا بمسرت سبسبات فاينانشال تايمز متقعت سبع ألبو نفرت يوكرين أب بحري بالتيك أب زركب بريموريسك أست لوغانا زركب وسنت معرفو نفرتي نداد روسيا علامة 5 جبرت تقليتو تي متقعتي بارعن معصاون زسعب خوينو سدد ندادي بأسات 4% كلتنت بسلسته مليون برميل أم معلتي كم زنكين نروسيا أوشت حدا سمون أسات $1 بليون كسارة 5 سعبن تقليت الله بأركس كبرى تعذبتنا نايلو منبرة مدباتنا نزي مسل قلتفن وانا ون حبريتا ترغبو لايك شير كومنت سبسكرايب تقبرو بخبر عدم سسنايو